ሰላም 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 ደቂ ዓበይቲ፣ ሰላምኩምን ቅሳነትኩም ውሓዝ ዝኾነልኩም ሰናይ ምንየተይ እዩ። ነቶም ኣብ ሕማም ዘለኹም ጥዕና፣ ኣብ ስራሕ ዘለኹም ኣሳልጦ፣ ኣብ ጸበባ ዘለኹም ድማ ራህዋ እናተመነኹ፣ ከምቲ ቅድሚ ሕጂ ኣብ ይካዋር ቲቪ ወዲ ሃይለ መስመር ዩቱብ ቻነል ንራኸቦ ዝነበርና፣ ሕጂ ድማ በዛ ንእሽቶ መጽሓፍ ክንራኸብ ኢና። ኣብ ስራሕ ውዒልኩም ኣብ ትምህርቲ፣ ኣብ ዕላል ጸኒሕኩም ኣብ ጻውቲ፣ ድኻም መዘርዘሪ፣ ፍስሃ ንዓኹም ኣንበብቲ። ሓዙ ተቋደሱ፣ ሓዙ በብሓንቲ። መጽሓፍ ቸጦ ከም መኽፈቲ ሸውሃት ንንባብ፣ ከም መሸላ ዓድና ንምዕንባብ፣ ፍንሽር ግይጽ እናለት ኣርሓባብ፣ ምሳኹም ንምርኻብ ኣርሓባብ መጽሓፍ ቸንጦ። ከም ንሰላጣ መተሓውስቲ ኣቸቶ፣ ጸበል ዋዛ፣ ብሂላትን ጥቕስታትን ኩሉ ብሩንቶ፣ ኩሉ ፍኒቶ ሒዛ ደበኽ ኢላ ኣላ መጽሓፍ ቸንቶ፣ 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 ቸንቶ። ክልተ ሸውዓተ ክትኮነኩም እያ፣ ከም ቀብሪ ደርዓንቶ። ክትረኽቧ ምስ ትደልዩ ወይ ድማ ኣብ ምዝርግሓ ኢድኩም ክትሕውሱ ምስ ትምነዩ፣ ቴሌፎን ቁጽሪ ኣብዚ ታሕቲ ኣለኩም። ኣኽባሪኹም ወዲ ሃይለ ብማዕዶ ዝልለ ከም ካቴድራል ሓሰተልኩም ስጋ ቦይለ መጽሓፍ ቸንቶ ሒዘኩም መጽየ ኣለኹ። ኣንብብዋ፣ ተወነሱላ፣ ተኸየፉላ። መጽሓፍ ቸንቶ።